ሰላም ክቡራት ተኸታተልቲ ሎሚ ሒዘልኩም መፅእ ዘለኹ ቪድዮ ናይ ድምፃዊት ሰላማዊት ዮሃንስን ናይ ድምፃዊት ሚለን ሃይሉን ኢና ክነወዳደረን። እዚ ክብል ከለኹ ድማ ናይ ማንም ደጋፊ ከይኮንኩ እቲ ኣብ መሬት ዘሎ ሓቂ ተደሪኸ ዝሰራሕኽዎ ቪድዮ እዚ ዘዳለኹልኩም ቪድዮ ከዓ ኣረጋጊፀ ዋላቶም ነወዳደሮም ነገራት በዝሒ ላይክ በዝሒ ቪው ከመይ ከም ዝኾነ ኩሉ ነገር ቆፂረ ኣረጋጊፀ ዝሰራሕኽዎ ቪድዮ ዘዳለኽዎ ቪድዮ እዩ እሞ ያው እዛ ቪድዮ ሕፀር ኢላ ምጥን ዝበለት እያ። ክሳብ መወዳእታ ብትዕግስቲ ንኽትከታተሉ እንዳዓደምኩ ላይክ ሳብስክራይብ ከይትርስዑ ናብ ቪድዮና ንኸይድ።